በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 19 ቅዱስ ገብርኤል መልአክ በረከት ረድኤት ናይ ቅዱስ ገብርኤል ምስኩላትና ይኹን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በዚ ሎማዓንቲ ወርሓዊ በዓል ቅዱስ ገብርኤል እዩ። ቅዱስ ገብርኤል ከምቲ ንኣናንያ ንኣዛርያ ንሚሳኤል ከምኡ ድማ ንህፃን ቄርቆስን ኣዲኡ ኢየሉጣን ካብ እሳት ዘውፅኦም ካብዚ ዘለናዮ እሳት ዝኾነ ግዜ ኣውፂኡ ከምቲ ንካህን ዘካርያስን ቅድስተ ቅዱሳን ንጽህተ ንጹሃን ድንግል ማርያምን ዝነገሮም ብስራት ንዓና ድማ ብበረከቱን ኣማላድነቱን ካብ ቅዱስ እግዚአብሔር ኣምላኽና ሰላማዊ ህይወት የምጽአልና ኣሜን ኣሜን። ቅዱስ ስምዖን ሰማዕት። ቅዱስ ስምዖን ወዲ ኣርማንያ እኳ እንተኾነ ሰማዕትነት ዝተቐበለሉ ሃገረ ግን ፋርስ ኣብ ናይ ሕጂ ኢራን ኣከባቢ እዩ። ኣብ ፋርስ ካብ 100 ክፍለ ዘመን ክሳብ ምትንሳእ ተንበላት መሓመዳውያን ክሳብ 700 ክፍለ ዘመን ኣብ ዘሎ ግዜ ብዙሓት ሰማዕታት ንኽብሪ በቂዖም እዮም። ብዙሓት ደቂ ፋርስ ዝኾኑ ከለው ድማ ውሑዳት ድማ ዝተሰውኡ ካብ ካልእ ሃገር መጽዮም እዮም። ፈሪሳውያን ኣብዚሖም ንፀሓይ የምልኹ ስለ ዝነበሩ ንክርስቲያን ዘሳቀዩ ዝነበሩ ነዛ ፍጡር እንዳምለኹ ክንብርከኹ እዩ። ቅዱስ ስምዖን ድማ ካብ ናይ ፋርስ ግዝኣት ናይ ሓንቲ ኤጲስቆጶስነት ተሸይሙ ነበረ እሞ ናይ መከራ ተሳታፊ ኮነ። ቅዱስ ስምዖንን 150 ዝኣኽሉ ደቁን ድማ ስለ ክርስቶስ ፍቕሪ ብዙሕ ኮይኖም እዮም። ኣብ እምነቶም ብምጽናዕ ድማ ክቐተሉ ተወሲንዎም ኩሎም 151 ሰማዕትነት ተቐበሉ። በረከቶም ይሕደረና። ሚያዝያ 19 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ስምዖን ሰማዕትን ኣርማንያዊ ካልኣይ 150 ቅዱሳን ሰማዕታት ናይ ስምዖን ማሕበር። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ኣቡነ ኣብየ ጊዜ ጻድቅ፣ ኣቡነ ስነ ኢየሱስ፣ ኣቡነ ዮሴፍ ብርሃነ ዓለም። በረኸት ረድኤት ናይ ኩሎም ቅዱሳን ምስኩላትና ይኹን። ዝወደቐ ዝነጠበ ኩሉ ድማ ብኣፈ ቅዱሳን ትጉሃን መላእክት ይተዓርመለይ ኣሜን። ካብ ፍቕሪ ቅዱሳን ድማ ኣይፍለየና ኣሜን። ዝወደቐ ዝነጠበ ድማ ብኣፈ ቅዱሳን ትጓን መላእክት ይተዓረመለይ ኣሜን ወኣሜን ይበሉ ኩሎም መላእክቲ ሰማይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለና ኃጣውኢነ ተማሂፀነብኪ ተማህፀነ መክዳንኪ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መብራህና ልሳን ኮንኒ ከምኡ ድማ ናይ ሚያዝያ 20 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ናይ ሚያዝያ 20 ድማ ኣብዛ ዕለት ደንደራ ካብ ትበሃል ሃገር ደግሞ እልበ ደራ ካብ ትበሃል ዓዲ ቅዱስ በቡንዳ በሰማዕትነት ዓረፈ። ይቕሬታት ዓዲ ማለት እዩ። እዚ ቅዱስ ንበይኑ ዝነበረ ሓቀኛ ተጋዳሊ እዩ። ናይ እግዚአብሔር መልአክ ድማ ተገሊጹ መቐደሲ ልብሲ ለቢስካ ወሪድካ ነቲ መኮንን ተገለጸሉ በሎ። ኣብቲ ግዜ መኮንን ኣርያኖስ ድማ ካብ መርከብ ወሪዱ ናብዛ ናይዛ ዓዲ ወደብ ዝኣትወላ ግዜ ነበረ። ነዚ ባህታዊ ደልዩ ኣይረኸቦን ነበረ እሞ እንሆ ቅዱስ በቡንዳ ድማ
بفقادو مصيو نابز مكونن بمخاد بناي كبري بعال بيت ጎይታይን አምላኸይን ኢየሱስ ክርስቶስ ዝኣምን ብግልፂ ኣነ ክርስቲያን እየ ኢሉ ብዓብይ ቃል ተዛረበ። እዚ መኮንን ድማ ደልዩ ዝሰኣኖ ፍሉጥ ባሕታዊ ምዃኑ ኣብ ዝፈለጠ ግዜ ድማ ከሳቅይዎ ብእግሪ ሓፂን ኣሲሮም ናብ ጸልማት ቤት ክድርብይዎ ኣዘዘ። ኣብቲ ግዜ ድማ ብርሃን ወፀሞ ናይ እግዚአብሔር መልአኽ ድማ ካብ ሕማሙ ፈወሶ ኣበርትዖ ኣጸናንዖ እውን። ኣብዚ ዓዲ ድማ ስሙ ቄርሎስ ዝበሃል ምእመን ሰብ ነበረ እሞ ምስኡ ድማ ሰበይቱን 12 ኣጓቡዝ ደቁን ነበሩ። እዞም ኩሎም ድማ ዝኸበረ በቡንዳ መሃሮም ኣጸናንዖም እውን እሞ ርእሶም ቆሪጾሞም ድማ ብሰማዕትነት ሞይቶም ኣኽሊል ተቐበሉ። በረኸቶም ይሕደረና። ኣርያኖስ ድማ ተቆጢዑ ኣብ ክሳድ እዚ ቅዱስ ከቢድ ደንጎላ ሰቂሎም ናብ ባሕሪ ክድርብይዎ ኣዘዘ እሞ ብናይ እግዚአብሔር ሓይሊ ድማ ምስቲ ደንጎላ ሓንበሰ ጸለል በለ ድማ ደጊሙ ድማ ኣብ ናይ ሰሌን ገረብ ክሰቅልዎ ኣዘዘ እሞ እዛ ሰሌን ድማ 12 ዘለላ ኣፍርያ ንዝመጽእ ትውልዲ መዘከርታ ኮነት። ድሕሪኡ ድማ ዝኸበረት ርእሱ ቆረጹ ናይ ሰማዕትነት ኣኽሊል ድማ ተቐበለ። በረኸቱ ምስ ኩላትና ይኹን ለይኩን። ሚያዝያ ዕለት ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ በቡንዳ ሰማዕት ወጻድቅ፣ ቅዱስ ቄርሎስ ሰበይቱን 12 ደቁ ሰማዕታትን ምስ ቅዱስ በቡንዳ ዝተቐተሉ። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጼር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ፣ አባ አሞኒዮስ ዝሃገረ ቶና፣ ቅድስቲ ሳድጅ የዋሒት። በረኸቶም ይሕደረና። ናይ ዕለት 19 ናይ ዕለት 20 ቅዱሳን ኩሎም በረኸቶም ይሕደረና። ዝወደቀ ዝነጠበ ድማ ብኣፈ ቅዱሳን ትጓር መላእክቲ ተኣርምለይ። አሜን ወአሜን ይበሉ ኩሎም መላእክቲ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ስመንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦግዝእቴ ማርያም ሰላም ለኪ ድንግል በድናቺ ወድንግል በስጋቺ እመእግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ ተማፀነ በክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።